سغلت ጎይታናን መድኃኒና ኢየሱስ ክርስቶስ ንድሕነት ደቂ ሰባት ኢሉ ንሞት ብሞት ሲዒሩ ብኣምሳሉ ንዝፈጠሮ ወዲ ሰብ ምሕረት ክኸውን ንርእሱ ኣብ መስቀል ክሳብ ሞት ዝበጽሕ ፍቕሪ ንፍጥረታት ዝገለጸሉ ድንቂ ምስጢር ክኸውን ከሎ ነገር ግን ኢየሱስ ነዛ ናይ መከራ ጽዋእ ኣብ ዝተዓመሉ እዋን ልዕሊ እቲ ኣብ መስቀል ምስቃሉ በአእምሮ ደቂ ሰባት ክሕሰቡ ዘይክእሉን ከምዚዩ ክትብሎም ዘይትኽእልን መከራ ገልታዕታ እንቃንዛን ተቐቢሉ ስለዚ ንሕና ንዝተኸፍለልና መስዋዕቲ መታን ክርድኦ ንጎይታና ኢየሱስ ኣብታ ህሞት እቲኣ ዘሕለፎ ቃንዛን ስቅያትን መከራን ብቐደም ተከተል መጽሓፍ ቅዱስ ብምውካስ ብሕማማት ክርስቶስ ኢየሱስ ዝተገብሩ ናይ ሕክምና መጽናዕትታት ብምውካስ ናባኹም የብሎ ዳማይ ናይ ደም ረሃጽ መበገሲና ናይ ጎይታና መድኃኒና ኢየሱስ ክርስቶስ ስቅያት ሓደ ኢሉ ዝጀመረሉ ጌተሰማኒ ጌርና ኣብታ ለይቲቲኣ ንኢየሱስ ደም ዝረሃጸላ አጋጣሚ ንመልከት ኣብቲ ኢየሱስ ተሰቕለሉ ጊዜ በመሰረት እቲ ዝነበረ ሕጊ ሮማውያን ክሳብ ኣብ መስቀል ክስቀሉ ዝፍረዶም ሰባት ብኩሉ ማሕበረሰብ ተወገዙን ነብሲ ሰብ ዘጥፉን ክኾኑ ከለው ስቕለት ናይ መከራን ስቅያትን ዝለዓለ ጭካነ ዝመልኦ መቅጻዕቲ ምዃኑ መርትዖታት ክቐርብ ዝኽእል ክኸውን ከሎ ሮማውያን ማዕረ ሸፋቱ ስለ ዝረኣይዎ መድኃኒ ዓለም ምዃኑ ምቕባል ኣብዮም ኣብ መስቀል ክስቀል ዝፈረድዎ ኢየሱስ ብፍቓዱ ንደቂ ሰባት ክብል ዝተቐበሎ መከራ ኢሉ ዝጀመረሉ ኣብ ጌተሰማኒ ክኸውን ከሎ ኣብዛ ስፍራ እዚኣ ጎይታና ኢየሱስ ክርስቶስ ናብ ኣብ ተንበርኪኹ ሓይልን ምኽኣልን ክህቦ ዝጸለየሉ ስፍራን ክሕዝዎ ንዝመጽ ወታደራት ተጸበየሉ ቦታኒ ኣብ መጽሓፍ ቅዱስ ኣብ ወንጌል ማቴዎስ ምዕራፍ 26 ፍቕሪ 39 ከም ተጻሓፈ ኢየሱስ ከምዚ ኢሉ ጸልዩ ነይሩ ኣቦ ዝከኣል እንተኾይኑ ነዛ ጽዋእ ካባይ ትሕለፍ ግናኸ ንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን እናበለ ኣጽኒዑ ዝጸለየ ክኸውን ከሎ ኣብዛ ሰዓት እዚኣ ኢየሱስ ደም ዝተሓወሶ ረሃጽ ሪጹ ናብ ምድሪ ይነጥብ ከም ዝነበረ ኣብ መጽሓፍ ቅዱስ ተጻሒፉ ይርከብ እቲ ጽሑፍ ጻዕረ ሞት ሒዝዎ ኣጽኒዑ ይልምን ነበረ ዝብል ክኸውን ከሎ እዚ ኸኣ ኣብዚ ሕጂ እዋን ብዓውዲ ሕክምና ሄሞቴድሮሲስ ተባሂሉ ዝጽዋዕ ክኸውን ከሎ ደቂ ሰባት ኣብ ኣዝዩ ከቢድ ወጥርን ጭንቀትን ደረጃ ምስ በጽሑ ኣብ ሰብነትና ዝርከቡ ረሃጽ ዘመንጭው ጽክታት ደም ዝተሓወሶ ረሃጽ መመንጫው ክጅምሩ ከለው ዝፍጠር ክስተት እዩ እዚ ማለት ኢየሱስ ነቲ ዝመጾ ዝነበረ ከቢድ መከራን ስቅያትን እናሓሰበ ኣዝዩ ተጨኒቑ ከም ዝነበረን ተጊሁ ምጽላዮ ከም ዝቐጸለን ናይ ዓለም ንጉስን ፈጣሪን እንከሎ ኣምላኽነቱ ዘይኮነ ነቲ ካብ ማርያም ዝነስኦ ስጋ ሰብ ለቢሱ ከም ሰብ ፍርሕን ካልእን ዝኣመሰሉ ስምዒታት ብዝግባእ ከም ዝተቐበለ የርእየና ድሕሪ ዛ ቅጽበት ወታደራት ሮማ ንኢየሱስ ካብ ናይ ጸሎት ቦትኡ ብጸላም ከልበትበት እናበሉ እናላገጹን ዓይኑ ሸፊኖም ሒዞም መኸዱ ካልኣይ መግረፍቲ ጲላጦስ ገሪፎም ክሰቕልዎ ብዝብል ትእዛዝ መሰረት ንጎይታና መድኃኒና ኢየሱስ ክርስቶስ ብኣዝዮም ገዘፍቲ ሮማውያን ወታደራት ካብ ሓጺን ንላዕሊ ዝተሩ ኣሰቀቕቲ ናይ ሮማውያን መቐጥቀጢ ኣዝዩ ዘሕዝን ዘስካሕክሕን መግረፍቲ ተገርፈ እዚ ብስብርባር ዓጽምትን ቆርበትን ዝተሰርሐ ኩርማጅ ሮማውያን ኣዝዩ ኣሰቃቂን ሓንሳብ ኣብ ስጋ ሰብ ክዓልብ ከሎ በቲ ኣብ ልዕሊኡ ዘሎ በላሕቲ ዓጽምቲ ምኽንያት ንስጋ ሓሊፎም ዓጽሚ ናይ ምትንካፍ ዓቕሚ ዝነበሮም ክኾኑ ከለው ኢየሱስ ንመጀመርያ ግዜ ኣብ ኣደባባይ ዕርቃኑ ገይሮም ኣእዳው ምስ ጉንዲ ብምእሳር ብየማነ ጸጋሙ ብዘለዉ ወታደራት ሓደ ብሓደ እናተበራረዩ ብዘይ ዋላ ሓንቲ ርህራሄ ክገርፍዎ ጀመሩ እቲ ቁርማጅ ኣብ ነፍሱ ዓሊቡ ክምለስ ከሎ ቆርበት ሒዙ ዝምለስ ክኸውን ከሎ እዚ ድማ ንሰራውር ደሙ ስለ ዝበታትኾም ካብ ሰውነቱ ዘይቋረጽ ደም ከም ዝፈስስ ይገብሮ ነይሩ ኣብ ታሪኽ ሮማውያን ኣብዚ ቦታ እዚ ብከምዚ ዝኣመሰለ መንገዲ ተገሪፎም ካብ ዝነበሩ ሰባት ነቲ መግረፍቲ ተጣዊሩ ሓደ እኳ ዝተረፈ ከምዘየለ ዝተሓበረ ክኸውን ከሎ ነገር ግን ሓደ ሰብ ብከምዚ ዓይነት ኩነታት እንተዝፍረድ እንታይ ዓይነት ጉድኣት ከብጽሓሉ ይኽእል ንምፍላጥ ብዶክተራት መጽናዕቲ ዝተገብረሉ ክኸውን ከሎ ውጽኢቱ ከም ዘርእየና እዚ ዓይነት መግረፍቲ ንናይ ጎድኒ ዓጽምቲ ዝሰባብር ዓቕሚ ከም ዘለዎ ኣረጋጊጾም ነገር ግን ኣብቲ ግዜቲ ኣብ ልዕሊ ኢየሱስ መስበርቲ ዓጽሚ ዘየጋጠም ክኸውን ከሎ እዚ ማለት ኣብ መዝሙር 34:20 ተጻሒፉ ከም ዘሎ ንሱ ንኹለን ኣዕጽምቱ ይባልህን ሓንቲ እኳ ኣይትስበርን ዝተባሃሎ እዚ ቃል እዚ መታን ክፍጸም ኢየሱስ ነዚ ኩሉ መግረፍቲ ኣንጊዱ መስበርቲ ዓጽሚ ዝበሃል ኣያጋጠመን ነይሩ ሳሳይ እቲ መስቀል
እቲ ዝቐጸለ ስጉምቶም ከዓ ዝስቀለሉ መስቀል ብምድላው መስቀሉ ተሰኪሙ ቀራንዮ ናብ ዝተባህለ በሪኽ ስፍራ ከም ዝኸይድ ምግባርን ንኢየሱስ ምስቃል ክኸውን ከሎ እቲ ዝተዳለወሉ መስቀል ክብደቱ ክሳብ 135 ኪሎ ግራም ይምዘን ከም ዝነበረ ይንገር። ነዚ ኣዝዩ ከቢድ ዝኾነ መስቀል ኣሽንኳይዶ ብመግረፍቲ ዝተዳኸመ ሰብነት ጥዑይ ሰብ ከማን ክትፃወሮ ዝኽእል ኣይኮነን። ነዚ ተሰኪሙ ኣብ ዝጓዓዘሉ ዝነበረ እዋን ብፀርፍን ጥፍጣፍ ብምጥፋእን ካብኡ ሓሊፎምን ብምድፋእ ነቲ ዝነበረ ኩነታት ኣዝዩ ፈታኒ ከም ዝኸውን ዝገበሩሉ ክኾኑ ከለዉ እዚ ዓይነት ሓቂ ዘጋጠመ ገበነኛታት ዝበዝሑ ቅድሚ ምስቃሎም እቲ ዝነበረ ስቅያት ምጽዋር ሲኢኖም ክሞቱ ክኢሎም እዮም። ራብዓይ ዝተሸንከረሉ ምስማር ብድሕሪ ዝኩሉ ስቅያት ዝነበረ ሓሳቦም ንኢየሱስ ኣብቲ ተሰኪምዎ ዝመፀ መስቀል ብምስማር ምሽንካር ክኸውን ከሎ ኣብቲ ግዜቲ ተጠቀሙሉ ምስማር ነብስ ወከፎም ካብ 15 ክሳብ 20 ሴንቲሜትር ንውሓት ነይርዎም። ነገር ግን ከምዚ ብዙሕ ግዜ ኣብ ፊልም ንሪኦ እተን መሳምር ኣብ ከብዲ ኢድ ዘይኮነ ካብ ጉንቦ ኢድ ቁሩብ ልዕል ኢልካ ኣብ ዝርከብ ሚድያን ነርቭ ዝተባህለ ጨዋዳታት ሓደ ዝርከቦ ቦታ ክኸውን ከሎ እዚ ማለት ንሰውነቱ እቲ መስቀል መታን ክስከመሎም ብምሕሳብ ዝተገብረ እዩ። ነዚ ቦታ ብምስማር ምሽንካር ማለት ኣዝዩ ከቢድ ቃንዛ ዘለዎ ክኸውን ከሎ ካልኦት ሰራውር ደም ከይተንከፍካ ነቲ ጨዋዳታት ፈሊኻ ብምሕሳይ ንኣዝዩ ከቢድ ቃንዛ ዘቃልዕ ክኸውን ከሎ ካብ ቃንዛ ሓሊፉ ሃለዋትካ ክሳብ ምስሓት የብፅሕ። የእጋሩ እውን ብተመሳሳሊ ኣብ ማእኸል ምስ ተሸንከረ ካብ ብርኩ ቁሩብ ተዓፂፈን ከም ዝፀንሓ ዝተገብረ ክኸውን ከሎ ናይዚ ቀንዲ ምኽንያት ድማ ድሕሪ ምስቃሉ ቀልጢፉ ንኸይመውት ዝተሓስበ ክኸውን ከሎ ኢየሱስ ኣብቲ መስቀል ከሎ ንላዕሊ ሓፍ እናበለ ኣካላት ምስትንፋስ ብምጥቃም ከስተንፍስ ከም ዝኽእል ንምግባር ዝተሓስበ ክኸውን ከሎ እግሩ ትኽ ኣቢሎም እንተዝሰቕልዎ ነይሮም ግን ሳምብኡ ንዕለቱ ስርሑ ደው ኣቢሉ ብቕፅበት ምሞተ ነይሩ። ነገር ግን እቲ ዝተደልየ በብቑሩብ ብኣዝዩ ብዙሕ ስቅያት ክመውት ስለ ዝተደልየ ስለዚ ብኸምዚ ምኽንያት ነዊሕ ሰዓታት ኣብ መስቀል ብብዙሕ ቃንዛን ስቅያትን ከም ዝመውት ገይሮም እዮም። ሓምሻይ ኣኽሊል እሾኽ እዞም ቃንዛ ናይ ኢየሱስ ዘሐጉሶም ዝነበሩ ኣይሁዳውያን ዘፍርሕ ኣኽሊል እሾኽ ሰሪሖም ብንግስንኡ ክላገጹ ጀሚሩ። ነዚ ኣኽሊል እሾኽ ኣብ ርእሱ ብምግባር ነቲ ነዋሕቲ እሾኽ ናብ ርእሱ ንኽኣቱ ብሓይሊ ክሃርምዎ ጀመሩ። ድሕሪ መግረፍቲ ዘልበስዎ ካባ ብደም ዝተለውሰን ነቒጹ ምስ ሰብነቱ ተጣቢቑ ዝነበረ ክኸውን ከሎ ነቲ ተኸዲንዎ ዝነበረ ክዳኑ ኣውፂኦም ዕጫ ኣውደቕሉ። ናይ ንዕቐቶም ፀግዒ ንምርኣይ ምራቆም ተፍኡሉ። ሻድሻይ ስቕለት እቲ ዝቐጸለ ስርሖም ነቲ መስቀል ብገመድ ብምስሓብ ደው ምባል ክኸውን ከሎ እዚ ማለት እቲ ብምስማር ተሸንከረ ኣእዳውን ኣእጋሩን ቃንዛ ከይነከየን ከሎ ነቲ መስቀል ደው ምባል ካልእ ከቢድ ቃንዛ ክኸውን ከሎ ኣብዛ ግዜ እዚኣ ኢየሱስ ኣብ ውሽጢ ሰውነቱ ዘለው ስርዓት ጨዋዳታት ስለ ዝተዳኸሙ ቃላፅሙ ስርሐን ደው ኣቢለን ነይረ። ንምስትንፋስ ዝረድኦ ናይ ኣብ ልቡ ጨዋዳታት ቀስ ብቐስ ምስራሕ ስለ ዘቋርፅ ኣየር ስሒቡ ንውሽጢ ክእቱ እኳ እንተኸኣለ ንደገ ንምውፃእ ግን ኣዝዩ ከቢድ ነይሩ። በዚ ምኽንያት ኢየሱስ ኣብ መስቀል ኮይኑ ንነብስ ወከፍ ስትንፋስ ኣዝዩ ዝሳቀይ ዝነበረ ክኸውን ከሎ ቃላት ኣውፂኡ ክዛረብ ይትረፍ ንምስትንፋስ ፀጊሙ ኣብ ዝነበረሉ ቅፅበት ዝገብርዎ ኣይፈልጡን እሞ ሕደገሎም በለ ብምባል ናይ ሕድገትን ምሕረትን ፀግዒ ንደቂ ሰባት ዝመሃረ ኢየሱስ ነዚ ቃል ክዛረብ ከሎ ኣእዳው ብምስማር ተሸንኪረን ኣኽሊል እሾኽ ዘድመዮ ገጹ ብደም ተሸፊኑ ጎኑ ብኹናት ተወጊኡ ክኸውን ከሎ እቶም ኣሰርቱን ቀተልቱን ብዘይ ድኻምን ቃንዛን ኣብ ቅድሚኡ ደው ኢሎም እናጠመቱ ሞቱ ብሃንቀውታ ይጽበዩ ነይሮም። እሱ ግን ናይ ፍቕሪ ኣምላኽ ስለ ዝኾነ ሕጂ እውን እንተኾነ ምሕረት ንኽረኽቡ ይልምነሎም። መወዳእቱ እታ ናይ ስቅያት ሰዓት ኣብቂዓ ነፍሱ ናብ ኣቦ ከመዕቁባ ኣብ ጓልጓልካ ተወሊደ ከድሕነካየ ዝበለው ቃል ንኽፍጽም ካብ ትጽቢቱ ወላ ሓንቲ ቃል ከየጉደለ ንኹሉ ፈጺሙ ንፍቕሪ ክብል ሞተ። ጎይታና መድሓኒና ኢየሱስ ክርስቶስ ወዲ ሰብ ስጋን ኣእምሮን ፈጺሙ ክጻወሮ ዘይክእሎ መከራን ስቃይን ንምድሓንና ክብል በደልና ተሰኪሙ ዳግማይ ናብ መንገዲ ህይወት ክመርሓና ኣብ መስቀል ሞተልና። ሞይቱ ግን ኣይተረፈን ዳግም ንሞት ሲዒሩ ኣብ ሳልሳይ መዓልቱ ብኽብሪ ተላዕለ። ንሕና እውን ብስምብራቱ ሓወና ኩሉ ክርስቲያን ንስቕለት ኢየሱስ ክርስቶስ ብዝግባእ ምፍላጥ ምርዳእን ግዴቱ እዩ። ዝተኸፍለልና መስዋዕቲ ዋጋ ህይወት እዩ።